በደብረ ታቦር በደብረ ታቦር ተሰብሃ ተሰብሃ በደብረ ታቦር ተሰብሃ ተሰብሃ በደብረ ታቦር። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ጠና ይሃበልይ ናይ ታቦር ሚድያ ተኸታተልቲ ዝኾንኩም ኣብዘ ዘለኹም ሰላም እግዚአብሔር ምሳኻትኩም ይኹን። እዚ ታቦር ሚድያ እዩ። ታቦር ሚድያ ንኣኹም ይጠቅም ዝበለቶ መንፈሳዊ መደባት ሒዛተልኩም ቀሪባላ። ኣብዚ ናይ ሎሚ መደበይ ናይ እመቤታችን ቅድስት ድንግል ማርያም ናይ ልደታ በዓል ኣብ ሃገር ፖርቱጋልን ከመይ ከም ዝኽበር ንኡ ዝምልከት ሓበሬታ ሒዘልኩም መፅእ ኣለኹ። ከም ተኹላትኩም ነዚ መደብ ትከታተልዎን በዛ ኣገልግሎት እዚኣ ተጠቂምኩም ብዙሕ ተማሃርኩም ዘለኹም ካልኦቱን ክመሃሩሉ ኣብዚ ቻናል ዝፍኖ መደብ ናብ ኩሉ ሰብ ክበፅሕ ሼር ከምኡን ላይክ ብምግባር ነዚ ኣገልግሎት እዚ ክሰፍሕ እጃምኩም ክትገብሩን ክሳብ ፍጻመ መደብ ምሳይ ክትጸንሑ እንዳተላበኹ ሰናይ ምክትታል ይግበረልና። ናይ እመቤታችን ቅድስት ድንግል ማርያም ዝተወለደትሉ ዕለት ብምዝካር ካብ ፖርቱጋል ክሳብ ህንዲ ካብ ፊሊፒንስ ክሳብ ማልታ ካብ ብራዚል ክሳብ ኩባ ኣብ ኢትዮጵያ ኤርትራ ግብፂ ቤሩት ክሳብ ሩስያ ዘለው ኩላተን ኦርቶዶክስ ቤተክርስቲያን ንእመቤታችን ቅድስት ድንግል ማርያም ከምዚ ንሪኦ ዘለና ብዘደንቕ መንገዲ ክብሪ ብዘለዎ ኣገባብ ናይ ቅድስት ድንግል ማርያም ናይ ልደታ ግዜ በዓላ ይዝክርዎን የብዕልዎን። እዚ ናይ ወዲ ሰብ ድህነት መሰረት ዝተገብረሉ ኣዴና ቅድስት ድንግል ማርያም ካብ ኣቦኣ ኢያቄም ካብ ኣዲኣ ሓና ዝተወለደትሉ ዕለት ብምዝካር ካብ ምብራቕ ክሳብ ምዕራብ ካብ ሰሜን ክሳብ ደቡብ ዘለው ክርስቲያናት ነዛ ኣባይን ቅድስትን ዕለት ብዝደመቀ መንፈሳዊ መንገዲ ናይ ቅድስት ድንግል ማርያም ስእሊ ኣድህኖ ምስሊ ሒዞም ኣብ ኣደባባያት ብምውፃእ የኽብርዎን ይዝክርዎን። እመቤታችን ቅድስት ድንግል ማርያም ዝተወለደትሉ ዕለት ምክንያት ብምግባር ኣብ መላእ ዓለም ዝርከቡ ክርስቲያን ብፍላይ ድማ ኦርቶዶክሳውያን ካቶሊክ ብክብ ዝበለ ድምቀት ክብሪ ናይ ቅድስት ድንግል ማርያም ናይ ልደት በዓል የኽብርዎ። እዚ እመቤታችን ቅድስት ድንግል ማርያም ኣብ ስደት ኣብ ደብረ ሊባኖስ እምባ ካብ ኣዲኣ ቅድስት ሓና ካብ ኣባ ቅዱስ ኢያቄም ዝተወለደትሉ ዕለት ምክንያት ብምግባር ኣዝዮም ጥንታውያንን ክርስቲያኖ ትውፊት ዝኣምኑን ዝኽተሉን ክርስቲያናዊ ትውፊት ዝቕበሉ ሃገራት ዘለዋ ክርስቲያናት ናይ እመቤታችን ቅድስት ድንግል ማርያም ንሕና ኤርትራውያን ኮነ ኢትዮጵያውያን ግንቦት ልደታ ማርያም ኢልና ንጽውዖን ነኽብሮን በዓል ብዘገርም መንፈሳዊ ስነ ስርዓት ድምቕ ብዝበለ ኣገልግሎት ነዚ ዕለት ይዝክርዎን የኽብርዎን። ንሕና ኤርትራውያን ንቅድስት ድንግል ማርያም ከም ንህቦ ፍቕርን ኣኽብሮትን ኣብ ካልእ ዓለማት ዝነብሩ ክርስቶሳውያን ከምዚ ንሪኦ ዘለና ንእመ ብርሃን ቅድስት ድንግል ማርያም ክብሪ ዝህቡ ዘለው ድንገት ዝመፀ ብኣጋጣሚ ዝተፈጥረ ዘይኮነስ ኣዴና ቅድስት ድንግል ማርያም ወንጌላዊ ቅዱስ ሉቃስ ኣብ ጸሓፎ ወንጌል ሉቃስ ምዕራፍ 1 ቁጥሪ 48 ክሳብ 49 ዘሎ ቃል እንሆ ካብ ሕጂ ኩሎም ወለዶ ብፅእት ክብሉን እዮም ኢሉ ዝተዛረበቶ ናይ ቅድስት ድንግል ማርያም ቃል መሰረት ፍጥረታት ኩሎም እቶም ዝሰሃረዩ ወለዶታት ኩሎም ነቲ ዘለዋ ቅድስናን ህርየትን ንጽህናን ብምርዳእ ንክብራ ውዳሴ ምስጋና እልልታ ዝማሬ የቅርቡ። ከመይሲ ቅድስት ድንግል ማርያም እግዚአብሔር መህደሪኡ ክትከውን ዝመረፃ ዛህርያ ኣባውን ሃዲሩ ካብኣ ዝተወልደ ንጽህትን ቅድስን ህርየትን ብምዃና መትሕተ ፈጣሪ መልዕልተ ፍጡራን ኢልና ንወድሳ ንመስግና ክብሪ ድማ ንህባ ልዕል ድማ ነብላ። ኣብ ካልእ ዓለማት ከዓ ከም ንሪኦን እንዕዘቦን ሓቂ እዚዩ። ካብተን ኣብ ኣውሮፓ ዝርከባ ሃገራት ሓደ ዝኾነት ኣብ ፖርቱጋል ፋጢማ ማርያ ብምባል
بخمز نريو زلنا أجبابنا إما بيتاچنا يقدس دنگل مريم لدت بأهل يخبرون يذكرون البرتغال زركبو كريستيانات إما بيتاچن قدس دنگل مريم لدت بأهل بخمز نريو زلنا تأكيبهم برهان شمعة والديهم أبتا قدس دنگل مريم سغلصتلو بوتا بمأكاب نزي ناي لدتا مريم እለት በምስጋና በመዝሙር ይጽምብልዎ በፍላይ አብዝዘልና ይዋን አውሮፓውያን ካብ ክርስትና እንዳወጹ ካብ እምነት እንዳራቁ ናብ ፍልስፍና አብዝጓዙሉ ጊዜ እዞም ኣብ ምዕራብ አውሮፓ ዝርከቡ ፖርቱጋላውያን ክርስቲያናት አዝዩ በዘደንቅ መሳጥ መንገዲ ንእመቤታችን ንንጽሕተ ንጹሐን ቅድስት ድንግል ማርያም እንዳኽበርዋ ምእንታና አማለዲ ምእንታና ጸሊ ምእንታና ለምን በመባል በኸምዚ መንፈሳዊ ዝኾነ ስነ ስርዓት ዘለዎ መንገዲ ንበዓል ቅድስት ድንግል ማርያም ጊዜ ልደታ ይኽብርዎ ፖርቱጋላውያን ቀደም 100 ዓመት እመቤታችን ቅድስት ድንግል ማርያም ንህፃናት ሰገልጸትሉ ቦታ እዩ በመባል በታሪክ ከምዘዛረብሉ ዝገልጽዎን ስፍራ ኩሉ ጊዜ ዓመት በመእካብ ንቅድስት ድንግል ማርያም ክብሪን አፍቅሮትን ይህቡ ንክብራ ዝግባእ ምስጋና ያቀርቡ ብተወሳኹን ኣብ ሩቅ ምብራቅ ዝርከባ ገለ ሃገራት ፊሊፒንስ እንዲ ከመ ብፍላይ ድማ ሃገር ቤሩት ስወለትሉ ስፍራ ሊባኖስ ክብ ብዝበለ ብዝፈሊ መንገዲ ናይ እመቤታችን ናይ ቅድስት ድንግል ማርያም ናይ ልደታ በዓል ይኽብርዎን ይዝክርዎን ስለምንታይሲ እግዚአብሔር ብርግጽ ናብ ሰሜን ናብ ደቡብ ናብ ምብራቅ ምዕራብ ተመልከተ አጫነዋ አሽተተ ራእየ ከም እመቤታችን ቅድስት ድንግል ማርያም ንጽሕትን ቅድስትን ወፍልይትን አይረኸበን ንአመረጻ ንአሃርያ ካብ ድማ ክውለድ ፈቀደ ካብ ተወሊዱ ድማ ንዓለም ድህነት አወጀልና ብርግጽ በዘለና ቅንያት ትንሳኤ ናይ እመቤታችን ቅድስት ድንግል ማርያም ክብራን ልዕልናን ወቅድስናን ብምርአይ ብምእማን ንአ ዝምህጸኑ ንአ ዘአምኑ በአ ጸሎቶም ዘአርጉ ከቶ አይሐፍሩን የምሞ እግዚአብሔር አምላኽና ፍቅራን ጣይማን አብልብና ይሄድረልና እግዚአብሔር አምላኽና በረከትን አዲና ናይ ቅድስት ድንግል ማርያም ይካፍለና ሰባረኸ ሰቀደሰ መዓልት ዘውዓለ ሰባረኸ ሰቀደሰ ለይቲ ይሄድረና እዚ ታቦር ሚዲያ እዩ ነዚ ታቦር ሚዲያ ሰብስክራይብ ዘይገበርኩም ሰብስክራይብ ክትገብሩ ኣብዚ ፋናል ዝፍነው መደባት ኩሉ በግዚኡ ክበጽሐኩም ነታ ናይ ደውል ምልክት ብምጥዋቅ ቤተሰብ ክትኮኑ በዚ ይላቁ ምሳይ ስለጸናኹም ስለዚ ኩሉ አገልግሎትኩምን ደገፍትኩምን ብልቢ የመስግን ሰናይ ቀነ ይግበረልና እዚ ታቦር ሚዲያ እዩ በደብረ ታቦር ተሰብሃ በደብረ ታቦር ተሰብሃ